ሰላም፣ ኣብ ዝተፈላለየ ኩርናዓት ዓለም ኮንኩም ንመደባት ABT ቻነል ትከታተሉ ዘለኹም ዝኸበርኩምን ዝኸበርክንን ተኸታተልቲ መደብና ከመይ ቀኒኹም? ሕራይ እምበኣር፣ ሎሚ ኸዓ ኣብ ኮምፒውተርን ምስ ኮምፒውተር ኣብ ዝተሓሓዙ ኣብ ዝብሉ ጉዳይና ኣብ ስክሪን ናይ ኮምፒውተርና ዘለዉ ኣይከንስ ወይ ከዓ ኣፕሊኬሽን ይበሃሉ ማለት እዮም። ከመይ ጌርና ኮንትሮል ንገብሮም? ንኣብነት እንተ ደኣ ሃይድ ኮይኖም ወይ እንድሕር ደኣ ካብቲ ስክሪን ናትና ተሰዊሮም ከመይ ጌርና ነምጾም? ከምኡ እውን ኣብ ቅድሚት ኮይኖም እንድሕር ደኣ ክንሪኦም ዘይደለና ኸዓ ከመይ ጌርና ሃይድ ወይ ከዓ ከመይ ጌርና ካብቲ ስክሪን ናትና ከም ዘይረኣዩ ንገብሮም ኣብ ዝብሉን ምስኡ ኣብ ዝተሓሓዙ ኣብ ናይ ስክሪን ኮምፒውተርናን ክንርኢ ኢና ማለት እዩ። ኩላትና ከዓ ብሕብረት። ኣብዚ ዴስክቶፕ ናተይ ሕጂ ብዙሓት ኣይከንስ ነይሮምኒ ወይ እውን ብዙሓት ኣፕሊኬሽንስ ኣብዚ ቅድሚት ነይሮም፣ ግን ሕጂ ኣይረኣዩን እዮም ዘለዉ ማለት እዩ። ስለዚ ነዚኦም ኣይከንስ እዚኦም ወይ ነቶም ኣፕሊኬሽን ኣብዚ ቅድሚት ከም ዝረኣዩ እንድሕር ደኣ ክገብሮም ደልየ፣ መጀመርታ ኣብዚ ኣብ ዝኾነ ፓርት ናይታ ኮምፒውተር ራይት ክሊክ ክገብር ማለት እዩ። ኣብዚ ራይት ክሊክ ምስ ገበርኩ ሕጂ ኣብዚ ሜኑ ኣለና፣ ዝተፈላለዩ ሜኑ ኣለውና። ኣብዚኣ ቀዳመይቲ ቪው ትብል ኣላትና። ቪው ሕጂ ክንዕዘቦም ደሊና ስለ ዘለና ወይ እውን ክንሪኦም ስለ ዝደለና ኣብዛ መጨረሻ እዚኣ ሾው ዴስክቶፕ ኣይከንስ ትብል ኣላ፣ ንዓኣ ክሊክ ክንገብራ ኢና ማለት እዩ። ስለዚ ነዚኣ ክሊክ ምስ ገበርናያ ልክዕ ኣብዚኣ ብፀጋማይ ሸነኽ ቅድሚ እዛ ኤስ ከዓ ዳሕራይ ካልኣይ ግዜ ራይት ክሊክ ምስ ገበርና ናይ ራይት ምልክት ክትበና ማለት እዩ። ስለዚ እዚኣ ክሊክ ምስ ገበርናያ ብቐጥታ እቶም ዶኩመንትታት ወይ ከዓ እቶም ኣፕሊኬሽንስ ብምልኦም ክመፁ እዮም ማለት እዩ። ንኸይድ ንረኣያ። ያ፣ ሕጂ ክሊክ ምስ ገበርኩዋ እዞም ብምልኦም እዚኦም ሃይድ ኮይኖም ዝፀንሑ ወይ ከዓ ተሰዊሮም ዝፀንሑ ናብ ቅድሚት ናብቲ ናተይ ዴስክቶፕ፣ ኣብዚ ናተይ ዴስክቶፕ ወይ ከዓ ኣብዚ ስክሪን ከም ዝረኣዩ ይኾኑ ማለት እዩ። ስለዚ ብራይት ክሊክ ጌርና ኣብዚኣ ቪው ምስ በልናያ ነዛ ሾው ዴስክቶፕ ኣይከንስ ትብል ዘላ ክሊክ ምስ ገበርና ይመፁ ማለት እዩ። እንደገና ነዚኦም ኣብዚ ናተይ ስክሪን ክረኣዩ እንድሕር ዘይደለኹዎም ከዓ ልክዕ ንዓያ ካልኣይ ግዜ ክሊክ ክገብራ ማለት እዩ። ነዚኣ ክሊክ ምስ ገበርኩዋ ብምልኦም ከዓ ይእለዩ ማለት እዩ። ስለዚ ከምዚ ጌርና ንጥቀመሎም ማለት እዩ። ሕጂ ካልኣይ ግዜ እንደገና ክመልሶ እንደልየ እሱ እየ ማለት እዩ። ስለዚ እሱ እንዳመላለስና ኢና። ካልእ እንድሕር ደኣ ደልየ እዛ ሾው ዴስክቶፕ ኣይከንስ ትብል ዘላ ይጥውቓ፣ ክመልሶም እንድሕር ደኣ ደልየ ሾው ዴስክቶፕ ኣይከንስ ትብል ዘላ ይጥውቓ ማለት እዩ። ስለዚ እቶም ዶኩመንትታት ወይ ከዓ እቶም ኣፕሊኬሽናት ወይ እቶም ኣይከንስ፣ ኣይከን እዮም ዝበሃሉ፣ ዋላ ኣብዚ እንድሕር ደኣ ርኢናዮም ኣይከንስ ይብለና ዘሎ። ከምዚ ነቑጣ ነቑጣ ዝቕመጡ ማለት እዮም። እቶም ኣፕሊኬሽን ክኾኑ ይኽእሉ እዮም፣ ወይ እውን ባዕለይ ዘውረድክዎም ክኾኑ ይኽእሉ እዮም። ማፕ ክኸውን ይኽእል እዩ፣ ስእልታት ክኸውን፣ ዝተፈላለዩ ትሕዝቶታት ኣብዚ ስክሪን ናተይ ዘለዉ እሶም ኣይከንስ እዮም ዝበሃሉ ማለት እዮም። ስለዚ ነዚኣ ክሊክ ምስ በልናያ እንደገና ከም ዝመፁ ይኸውን ማለት እዩ። ስለዚ በዚ መልክዕ እዚ ጌርና እንድሕር ደኣ ካብቲ ስክሪንና ክንኣልያ ደሊና ንዓ ንጥውቓ፣ እንደገና ክንመልሳ ተደሊና እውን ንዓ ኢና ንጥውቕ ማለት እዩ። ካልእ እንድሕር ደኣ ርኢናዮም ኮይንና ሕጂ ኣብዚ ፋሕ ኢሎም እዮም ዘለዉ፣ ኣብ ዝተፈላለየ ቦታ ፋሕ ኢሎም ኣለዉ። ንኣብነት እዚ ፎልደር እዚ በዚ ከምፅኦ እየ፣ እዚ ሓደ ፎልደር ከዓ በዚ ከምፅኦ እየ። ሕጂ ፋሕ እየ ደብሎም ዘለኹ፣ ገና ኩሎም ብዝተፈላለየ ቦታታት ገብሮም ኣለኹ። ሕውስውስ ኣቢላ ከቐምጦም ደልየ ኣለኹ። ሕጂ ድሕር ደኣ ርኢናዮም፣ እቲ መስርዖም ድሕር ደኣ ርኢናዮም ሓላፍ ዘላፍ እዮም ኮይኖም ዘለዉ። ገሊኦም ላዕሊ መፂኦም ኣለዉ፣ ገሊኦም ታሕቲ መፂኦም ኣለዉ። በዚ ሕጂ ብኩሉ ፋሕ ኣቢልናዮም ኣለና። ሕጂ ኣብዚ ከዓ እንደገና መሊስና ራይት ክሊክ ክንብል ኢና ኣብ ማእከል ቦታ እዚኣ ቪው ትብል ዘላ እንደገና ጠዊቐያ ኣለኹ። ሕጂ ቪው ምስ በልክዋ ብዓቢ እንዲዮም ዘለዉ፣ ግን ፋሕ ኢሎም እዮም ዘለዉ። ኣብዚኣ ሚድየም ክብላ እየ፣ ማእከላይ ክሊክ ክብላ እየ። ሕጂ ሚድየም ምስ በልክዋ እናፀጋግዐት ቁሩብ ልክዕ ጠርኒፋ ናብ ሓደ ቦታ ኣምፂኣቶም ኣላ። ጥራይ እዚ ኒው ፎልደር ዝብል ዘሎ ጥራይ በዚ ንበይኑ ኣርሒቓቶ ኣላ ማለት እዩ። እንተዘይኮይኑ እቶም ካልኦት ብምልኦም ኣብዚ ኣኪባቶም ኣላ። ስለዚ ከምዚ ጌርና ኸዓ እቲ ሳይዝ ናትና ኸዓ ኣንእሽ ከነብሎ ንኽእል ማለት እዩ። እንድሕር ደኣ ኣዝዩ ዝነኣሸ ክንገብሮ ደሊና ኸዓ ነዚኣ መፂና እንደገና ቪው ኢልና ስሞል ኣይከንስ ንብላ። ስለዚ እቲ ዓይነት ትሕዝቶ ምግጃፉ ምንኣሹ ወይ ከዓ ማእከላይ እንድሕር ደኣ ክንገብሮ ደሊና ኣብዚኣ ቪው ትብል ኣላትና፣ ነዘን ኣይከንስ እዚአን ንጥውቐን ማለት እዩ። ካልእ እዚኦም ከነዕብዮም ኢና። መታን ክረኣዩና። ሕጂ ምስ ዕበናዮም እንድሕር ደኣ ርኢናዮም ፋሕ ዝበሉ እዮም ዘለዉ። በበይኖም በቃ ደይራኸቡ ዓይነት ጌርናዮም ኣለና። ዋላ እዚ እውን መሊስና በዚ ከነምፅኦ ኢና። እዚኦም ክልተ እዚኦም ከዓ እዚ ሓደ በዚ ከነምፅኦ ኢና። እዚ ኣብዚ ክንገብሮ ኢና። ሕጂ እዚኦም ፋሕ ኢሎም ኣለዉ። ነዚ ፋሕ ኢሉ ዘሎ ከዓ እንደገና ራይት ክሊክ ኢልና ኣብዚኣ ሶርት ባይ፣ ሶርት ማለት መስርዕ ማለት እዩ። መስርዕ ምትሓዝ ማለት እዩ። ንኣብነት ዝተፈላለያ ኮምፒውተራት ይህልዋና ንበል። ሕጂ እተን ኮምፒውተራት በብናተን ዓይነት ክንሰርዐን ንኽእል ኢና። ዴስክቶፕ ክትከውን ትኽእል እያ፣ ላፕቶፕ ክትከውን ትኽእል እያ፣ ሚኒ ኮምፒውተር ክትከውን ትኽእል እያ፣ ሱፐር ኮምፒውተር፣ ዝተፈላለየ ዓይነት ኮይነን ግን ደል ዘበላ በይነን እንድሕር ደኣ መስርዕ ከነትሕዞም ኮይንና ኣብ ሓደ ቦታ ነቐምጠን። HP እንድሕር ኣለዋና ኮይና ከዓ በይነን HP ንሰርዐን ማለት እዩ። ሕጂ ከምኡ ዓይነት ከዓ እዚ ዶኩመንትታት እዚ እንተ ደኣ እቲ ንሰርዖ ዘለና በበይኑ በብናቱ እንድሕር ደኣ ደሊና በቲ ኣይተም ታይፕ ንኸዶ ማለት እዩ። ወይ ከዓ እተን ኮምፒውተራት ቁፅሪ እንድሕር ደኣ ኣለዎን ኮይኑ ወይ ሽም እንድሕር ደኣ ኣለዎን ኮይኑ A B C እንድሕር ደኣ ኣሎ ኮይኑ ከዓ በቲ ኣልፋቤት ክንሰርዐን ንኽእል ኢና። ከምኡ እውን እዚ ዝረኣየና ዘሎ ስክሪን በቲ ናቱ ኣሽማት ወይ ከዓ እቲ ፊደላት ብናቱ ክንሰርዖ እንድሕር ደኣ ደሊና ልክዕ ከምዚ ኣብ ክላስ ኣብ ትምህርቲ ከለና ብኣልፋቤት ንፅውዖ ዝነበርና ከምኡ ጌርና ክንሰርዖ እንድሕር ደኣ ደሊና ኣብዚኣ ሶርት ባይ ትብል ኣላትና፣ ነዚኣ ኔም ትብል ደላ ንጥውቓ ማለት እዩ። እንድሕር ደኣ ብዓቐን ወይ ከዓ ብትሕዝቶ እንድሕር ደኣ ኮይኑ ከዓ ነዛ ሳይዝ ንጥውቓ ማለት እዩ። በብትሕዝቶኦም ብዙሕ ዝኾነ ጀጋባይት ዝሓዘ እንድሕር ደኣ ኮይኑ ቅድሚት፣ ውሕድ እንድሕር ደኣ ኮይኑ ካብኡ ዝውሕድ ካብኡ ዝውሕድ እንዳበለት እንዳሰርዐት እንድሕር ደኣ ኮይኑ ከምኡ ንገብሮ ኣለና። ወይ ከዓ እቲ ውሕድ ቅድም፣ ድሕሪ ካብኡ ብዝሕ ዝበለ፣ ድሕሪ ካብኡ ዝበዝሐ፣ ካብኡ ብዙሕ እንዳበልና ከዓ እዚ ብሳይዝ ንገብሮ ማለት እዩ። እዚኣ ኣይተም ታይፕ ንብላ ዘለና እቶም ዓይነታት ማለት እዩ። እንድሕር ደኣ ማፕ ኮይኖም በይኖም ማፕ፣ ቪድዮ እንድሕር ደኣ ኮይኖም ቪድዮ በይኖም፣ እንድሕር ደኣ ስእልታት ኮይኖም በይኖም ክሰርዖም እንድሕር ደኣ ደሊኻ በዛ ኣይተም ታይፕ ንብላ ማለት እዩ። ካልእ እዛ መጨረሻ ደላ ዴት ሞዲፋይድ፣ ኣብ መጨረሻ ዝሰራሕካያስ ኣየነይቲ እያ? ንኣብነት እንድሕር ደኣ ኒው ፎልደር 2 ትብል መጨረሻ ዝገበርክዋ እሳ እያ። ስለዚ ንዓ እንድሕር ደኣ ብድሕሪት ከተምፅኣ ደሊና ወይ ከዓ ንዓ ብቅድሚት ኣምፅኣ ልክዕ በብመዓልቱ ናብቲ ዝሓለፈ ዝሰራሕክዎ፣ ኣብ ዝሓለፈ ሰሙን ዝሰራሕናዮ ንኣብነት ናይ ፓወርፖይንት ነይሩ። እንድሕር ደኣ ከምኡ ደሊና ሕጂ ብመስርዑ በብሞዲፋይድ ዝገበርክዎ እንድሕር ኮይኑ ከዓ ብኡ ትሰርዓለይ ማለት እዩ። ስለዚ መጀመርታ በዛ ኔም ትብል ደላ ክሊክ ክንገብራ ኢና፣ ክንሪኣ ኢና። ክሊክ ምስ በልና ሕጂ ነቶም ኣይተምስ ኦረዲ ሰሪዕናዮም ስለ ዝፀናሕና ሪሳይክል ቢን ኩሉ ግዜ ወይ ቅድሚት ወይ ድሕሪት እዩ ዝመፅእ። ኣብታ ኮምፒውተር፣ ኣብ ዝኾነት ኮምፒውተር መጀመርታ ዝርከብ ስለ ዝኾነ እሱ ኩሉ ግዜ ወይ ቅድሚት ወይ ድሕሪት እዩ ዝመፅእ። እዚኦም ግን ኣፕሊኬሽንስ እዚኦም መስርሒ ኢልና ባዕልና ደውረድናዮም እንድሕር ደኣ ኮይኖም ከዓ ልክዕ ንዑ ተኸቲሎም መፁ ማለት እዮም። ወይ ከዓ ብድሕሪት ከዓ ቀቅድሚኡ ይመፁ ማለት እዮም። ስለዚ ራይት ክሊክ ኢልና ብሽማት ምስ በልናያ ልክዕ ካብዚ ትጅምር ማለት እዩ። ነዚ ቁፅሪ ሂባላ፣ ብድሕሪኡ D ኢላላ፣ ድሕሪ M ኢላላ፣ ድሕሪ N፣ ድሕሪ N ፎልደር 2 ማለት እዩ። ሕጂ ትሰርዓልና ማለት እዩ። እንድሕር ደኣ ብፎልደር ታይፕ ኢለያ ሕጂ እውን ፋሕ ከብሎም እየ። ንኣብነት እዚ በዚ ገይረ ኣለኹ፣ እዚ ብዚ ገይረ ኣለኹ፣ እንድሕር ደኣ እዚ ብዚ ምፅእ ኣለኹ፣ እዚኣ ድማ ብዚ ምፅእ ኣለኹ። ከምኡ እዚ ወሲደ፣ እኹል እዮም ደሓን እዚኦም ፋሕ ኣቢሎም ኣለኹ ንበል። እዝን እዝን እንድሕር ደኣ ርኢናዮም ሕጂ ዘንብቡ እዮም፣ ናይ ዌብ እዮም። እዚኦም ብሓንሳእ ክሰርዖም እዮም፣ በብዓይነቶም ክብላ እየ፣ ኣይተም ታይፕ ክብላ እየ ማለት እዩ። ስለዚ ነዝን ነዝን ብሓደ ክትገብሮም እዮም። እዞም ብብጫ ዘለዉ ከዓ ብሓደ ክትገብረልና እቶም ፎልደርስ ማለት እዩ። ስለዚ ከምኡ ክትገብር እንድሕር ደኣ ደሊናያ ኣብዚኣ መፂና ራይት ክሊክ ንብላ። ኣብዚኣ ራይት ክሊክ ምስ በልናያ ሶርት ባይ ኣይተም ታይፕ ክንብላ ኢና። ሕጂ ብኣይተም ታይፕ ምስ በልናያ ረእይዋ፣ እዛ ሪሳይክል ቢን ኩሉ ግዜ እሳ ቅድሚት እያ፣ ወይ ቅድሚት ወይ ድሕሪት እያ፣ ፀገም የብሉን። ሕጂ ግን ድሕር ደኣ ርኢናዮም ብምሉኦም እቶም ፎልደርስ በይኖም ቅድም ኣምፅያትልና ማለት እዩ። በዚ ኸይዳ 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 ኣብዚኣ ወዲኣ ኣላ፣ ኣርባዕተ መስርዕ ጥራይ ንታሕቲ ትገብር ደላ፣ ድሕሪኡ ናብዚ መፅያ። ምስ ከደት እዚኣ ምስ ወደአት መሊሳ እዛ ፃዕዳ ጀሚራ ማለት እዩ። እዚኦም ብሾርትካት ሴቭ ዝኾኑ እዮም። እዚኦም ከዓ ሰለስቲኦም ሓደ ዓይነት እዮም ኣብዚ ምፅያትልና። ድሕሪኡ እዚ ስእሊ እዩ። ስእሊ ካብ ዌብ ዝመፀ እዩ። እዚኦም ስእሊ እያ። እዚኦም ገይራቶም። ድሕሪኡ ኦፊስ መፅያትልና ኣላ ማለት እዩ። PDF እዚኣ ሴቭ ዝገበርናያ። ከምኡ ዳለት መፅያ። ድሕሪኡ እዚኦም ቪድዮታት እዮም። ብምሉኦም እዚኦም ቪድዮ እዮም። ስጋዕ ኣብዚ ዘሎ ማለት እዩ። እዞም ክልተ እዚኦም ንኣፕሊኬሽን ኢልና ዳውንሎድ ዝገብርናዮም እዮም። ልክዕ ከም ብሓደ ዓይነት ገይራ ትብሎም ማለት እዩ። ምስኡ እውን እዚ ኣዶበ ማለት እዩ። እዚኣ ክልቲኤን ኣንቶይ ፋሕ ዝበላ ነይረን እንድሕር ደኣ ርኢናየን፣ ሕጂ ግን ዌብ እየን ብሓደ ደንብበአን በብሪጋ ሰሪዓ ኣምፂኣትና ማለት እዩ። እዚኦም መጨረሻ ዘለዉ እንድሕር ደኣ ርኢናዮም ሓደ ዓይነት እዮም። እዚኦም ከዓ ኣብ መጨረሻ መስርዓት ሒዛቶም ማለት እዩ። ስለዚ ኣብ ናትና ስክሪን ከምዚ ዓይነት ጌርና ንሰርዖም ማለት እዩ። ድሕሪኡ ክንሪኦ ደሊና ዘለና እዚኦም ዋላ ሓንቲ ፔስት ድሕሪ ዳ ኮፒ ጌርና ፀኒሕና ፔስት ንብል። እዚ ኣንዱ ንብሎ ንድሕሪት ምለስልና ማለት እዩ። ኮፒ ጌርና እንድሕር ዳ ፀኒሕና ኣብ ካልእ ፔስት እንድሕር ዳ ኢልና ምለስዮ ማለት እዩ። እዚኦም ብዙሕ፣ እዚኦም ኣብ ማይክሮሶፍት ወርድ፣ ኣብ ኤክሰል፣ ኣብ ኣክሰስ፣ ኣብ ኩሉ ዘለዉ ስለ ዝኾኑ ኣብቲ ክላሳት ናይ ማይክሮሶፍት ወርድ ክንከይድ ከለና ክንሪኦም ኢና ማለት እዩ። ንሕጂ ግን ፔስት ማለት ምልጣፍ እዩ። ዋላ ሓንቲ እንድሕር ዳ ኮፒ ጌርና ንልጥፎ። ኮንትሮል ዘድ ከዓ ንድሕሪት ምምላስ ማለት እዩ፣ ኣንዱ ማለት እዩ። ኣብቲ ዝሓለፈ ክላስና እውን ርኢናዮም ስለ ዝኾና ማለት እዩ። ድሕሪኡ እዚኣ ኒው ትብል ደላ እዚኣ ክንሪኣ ኣገዳሲት ኮይና ትስማዓኒ። ምክንያቱ እዚኣ ፎልደር ኣብዚኣ ኢና ንሰርሓ ማለት እዩ። ክንፍትና ኢና ክሊክ ክገብራ እየ። ኣብዚ ምፅኣትልና ኣላ ኒው ፎልደር 3። ነዚኣ ሽም እንድሕር ዳ ክንልውጠላ ደሊና ፀገም የብሉን። ኣብዚኣ መፂና ዳብል ክሊክ ጌርና ነዚአን ንድምስሰን ማለት እዩ። ነዚአን ደምሲስና ንበሎ ሓደ ክልተ ሰለስተ ክገብራ እየ ሽም እንድሕር ዳ ኢለ ገይረ ኣለኹ ወፅእ ማለት እዩ። ስለዚ ፎልደር እንድሕር ዳ ክንሰርሕ ደሊና ኣብዚኣ መፂና ራይት ክሊክ ኢልና ኒው ኢልና ፎልደር ንብላ ማለት እዩ። እዚኦም ማይክሮሶፍት ኦፊስ እዮም። ብሾርትካት ጌርካ ተምፅእ እንድሕር ደሊኻ ካብ ዘለና ማለት እዩ። እዚኦም ብዛዕባ ማይክሮሶፍት ኦፊስ ከም ዝበልናዮ ኣብቲ ዝቕፅል ዘሎ ክላሳት ስለ ንሪኦም ፀገም የለን። እዚኣ ኮምፕረስድ ወይ ከዓ ንሓደ ትሕዝቶ ኣብ ዝሓለፈ እውን ኣሪሞምና ነይሮም እዮም። ምጭፍላቕ ዘይኮነሲ ምጥማር ማለት እዩ። ንዝደለናዮ ትሕዝቶ ጠሚርና ክንሕዘሉ ዝደለናዮ ዓይነት እዩ። ኣብኡ ከድና ኣብቲ ትሕዝቶ ከድና ኣብዚ እውን እንድሕር ጌርና ከምኡ ጌርና ክንሕዞ ንኽእል ኢና። እዚ እውን ኣብ ናይ ፋይልስ ምስ ከድና ከመይ ጌርና ብዙሓት ፋይልስ ብሓደ ደሚርና ንሕዞም ኣብኡ ስለ ንሪኦ ንሕጂ ክንሓልፎ ኢና ማለት እዩ። እዚኣ ዲስፕሌይ ሴቲንግ ትብል ብራይትነስ ኦር ከለር ተርእየና ማለት እዩ። እዚ ማለት ድምቀትን ሕብርን ሕጂ ክንሪኣ ኢና። እዛ ስክሪን ናትና ከመይ ዓይነት ድምቀት ይህልዋ፣ ከመይ ዓይነት ከዓ እቲ ናታ ሕብርስ ከመይ ይኸውን እንድሕር ደሊና ክሊክ ኢለ ኣለኹ። ሕጂ ኣብዚ ብራይትነስ ኤንድ ከለር ትብል ኣላትና። እዚኣ ንኣብነት እንድሕር ደኣ ክወስዳ እየ ንድሕሪት፣ ንድሕሪት እንድሕር ደኣ ወሲድያ ሃሳስ ትኸውን ማለት እዩ። ከም ዝኸውን ዋላ እቲ ድምቀት ናቱ ከም ዝኸውን፣ እቲ ሕብሩ ድማ ዝሃሰሰ ይኸውን ማለት እዩ። ኣነ እንዳብርታዕኳ ክኸይድ እየ እንድሕር ደኣ ኢለ ኸዓ ልክዕ ኣብዚ እንድሕር ደኣ ገይረ ኸዓ ብርትዕ ዝበለት ትኸውን ማለት እዩ። ስለዚ እንድሕር ደኣ ደሊና ዝኾነ ነገር ክንገብሮ በዚ ዓይነት ክኸውን ማለት እዩ። እቲ ናቱ ሳይዝ ከዓ ከመይ ክኸውን እዩ፣ እቲ ቴክስት ክንደይ ክኸውን ኢኻ ትደልዮ እንድሕር ደኣ ኢልና፣ እዚ ሕጂ ሪኮመንድድ ማለት ሲ ከምዚ እንተገበርካዮስ ይሓየሽ፣ 150 እንተገበርካዮስ ይሓየሽ ይብለና ኣሎ። ዋላ ከንእሾ ክእል እየ፣ ኣነ 100 ክብሎ ክእል እየ። ከምዚ ክኸውን ማለት እዩ። ረእይዎ፣ ደቂቕ ክኸውን እቲ ፅሕፈት ማለት እዩ። ኖ ኖ፣ ፍሪ ዝበለ እየ ዝገብሮ ዝደሊ፣ 175 ክገብሮ እየ እንድሕር ደኣ ኢለ እውን ክንዲ ዝኸውን ማለት እዩ። 175። ግን ኩሉ ግዜ ንዓኻስ ዝፀበቐ ሪኮመንደሽን ንህበካስ 150 እዩ ይብለና ኣሎ። ነዚኣ ብ150 ንገብራ ማለት እዩ። ማእከላይ ይኸውን። ካልእ እዚ እቲ ሪዞሉሽን ማለት እዩ። ከመይ ይኸውን እቲ ሪዞሉሽን ከዓ? እዚ እውን ሪኮመንደድ እዩ። እዚኦም ሪኮመንደራት ዘለዉ ወይ ከዓ ሪኮመንደሽን ዝሃቡና ተደይተንከፍናዮም ፅቡቅ እዩ፣ ከምዚ ይሕሸካ ስለ ዝብለና ዘሎ ማለት እዩ። ግን ናይ ዓይኒ ፀገም እንድሕር ደኣ ኣለና ኮይኑ ዝኾነ ድቕቕ ዝበለ ከንብብ ኣይክእልን እየ እንድሕር ኮይና ነዕብዮ፣ ዕብይ ዝበለ ክርኢ ይክእልን እየ እንድሕር ንብል ኮይና ከዓ ነድቅቖ። እዚኣ ፐርሰናላይዝ ትብላ ኣላትና ኣብ መጨረሻ፣ ነዚኣ ክሊክ ክብላ እየ። ናትና ባክግራውንድ፣ እቲ ኣብ ኮምፒውተርና ዘሎ ባክግራውንድ ንኣብነት ከንእሾ እየ መታን ክረኣየና። እንድሕር ደኣ ርኢናያ እዚኣ ሰማያዊ ኣላትና ማለት እዩ። እዚ ሰማያዊ ኣሎ። እዚ እቲ ኣንእሹስ ከምዚ እዩ ዘሎ እዩ ዝብለና ዘሎ ማለት እዩ። እቲ ናተይ ስክሪን። ኣነ ግን ንዕኡ ከምዚ ዓይነት እየ ክቕይሮ ዝደሊ እንድሕር ደኣ ኢለ ነዚኣ ይጥውቓ ማለት እዩ። እዛ ናተይ ባክግራውንድስ ከምዚ ዓይነት ክኸውን እዩ እንድሕር ደኣ ኢለ ልክዕ እዚኣ ተቐይራ ኣላ ማለት እዩ። ወይ እውን ከምዚ ዓይነት ክገብሮ እየ እንድሕር ደኣ ኢለ ከዓ ካብዞም ኣብዚ ዘለዉ ኣማራፅታት ትህበና ማለት እዩ። ስለዚ እንታይ ዓይነት ባክግራውንድ ኢና ንደሊ? ባይ ዲፎልት በዞም ኣብዚ ዘለዉ እንድሕር ደኣ ኮይኑ ነዚኣ ክሊክ ንገብራ፣ ካብዚአን ሓንቲ ንመርፅ ማለት እዩ። ኦረዲ ሕጂ ከምዚኣ መሪፀ ኣለኹ ንኣብነት። ኖ፣ ኣነ እዛ ኣይደልን እየ፣ ሕብሪ ዘለዎ እየ ዝደሊ እንድሕር ደኣ ኢለ እዚኣ ሶሊድ ትብላ ኣላ፣ ነዚኣ ሶሊድ ከለር ንብላ ማለት እዩ። ሓደ ዓይነት ሕብሪ። ስለዚ ካብዚ ዓይነት ሕብሪ እዚ ትህበኒ ማለት እዩ። እዚ ሕብሪ እዚ ካልእ ክቕይሮ እየ እንድሕር ደኣ ኢለ እዚኣ ንበሎ ከምዚ ዓይነት ሕብሪ እየ ዝደሊ እንድሕር ደኣ ኢለ ነዚኣ መርፃ ማለት ነዛ ግሪን። ስለዚ እንታይ ዓይነት ሕብሪ እየ ዝደሊ መሪፀ ባዕለይ ከዓ ክቕይራ ይኽእል እየ ማለት እዩ። ካልእ ኣብ መጨረሻ እዚኣ ስላይድ ሾው ትብል ኣላ። እንድሕር ደኣ ኣብ ዝተወሰነ ደቃይቕ ሙቭመንት እንዳገበረ ከም ዝመፅእ ወይ እውን ኮምፒውተርና ከይሰርሓናላ እንድሕር ደኣ ጠጠው ኢልናስ ምንቅስቃስ እንዳገበረ ዝመፅእ እንድሕር ደኣ ደሊና ከዓ እዚኣ ስላይድ ሾው ትብል ኣላትና፣ ነዚኣ ንጥውቓ ማለት እዩ። ልክዕ እታ ናትና ስላይድ ሾው ኣብ ታሕቲ ኣለና እቲ ግዜ ተርእየና፣ እዚኣ ንታሕቲ ከርእየኩም እየ። ኣብዚ ኣለና ማለት እዩ። ነዚ ምስ መረፅናዮ ልክዕ ስላይድ እንዳገበረት ነቲ ስእሊ ባዕላ ምንቅስቃስ እንዳገበረት ተምፃልና ማለት ንኽእል ማለት እዩ። ስለዚ ነዚኣ ሕጂ ክንኣልያ ኢና። እዚኣ እታ ባክግራውንድ ከምዚ ዓይነት ቀይረያ ኣለኹ ማለት እዩ። ስለዚ እዚኣ ራይት ክሊክ ምስ በልና እዞም ኣብዚኣ ዘለዉ ብምሉኦም ሜኒ ወይ ከዓ እዞም ዝርዝራት ነዚኦም ተጠቂምና ነዚ ናትና ባክግራውንድ ወይ እውን ነቲ ናትና ስክሪን ከመይ ክኸውን ኣለዎ፣ ሃይድ እንድሕር ዳ ኮይኑ ከመይ ገርና ክነምፅኦ ኣለና፣ እንድሕር ዳ ሃይድ ክንገብሮ ደሊና ከዓ ከመይ ክንገብር ኣለና፣ ኣብዚኣ ኣቲና ንቕይር ማለት እዩ። ብዓብዩ ከዓ ናትና ባክግራውንድ ኣትራክቲቭ ክኸውን እንድሕር ዳ ደሊና ከዓ በዛ ዝረኣናያ ኣብዚኣ ፐርሰናላይዝ ኢልና ኣቲና ንቀያይሮ ማለት እዩ። ዝኸበርኩም ተኸታተልቲ መደብ ኤቢቲ ቻነል፣ ንሎሚ ዘደለናዮ ፕሮግራም ነዚ ይመስል። ኣብ ዝቕፅል ብካልእ ፕሮግራም ክሳብ ንራኸብ ሰላም ወሰናይ ምስ ኩላትና።